እናሰሓቑ ዝፈርዱ ገሃነም እሳት ክወርዱ ይበሃል። ፍርዲ ከቢድ እዩ። ፍረደኒ እንድሕር ኢሉ እኳ ቀሊል ነገር ኣይኮነን። ሰላም ክቡራት ተኸታተልቲ፣ ኣብ ዘለኹም ሰላም፣ ጥዕና፣ ፍቕሪ፣ ሓጎስ ዘበለ ኩለኩም እናተመነኹ፣ ንሎሚ እውን ከምቲ ኩሉ ግዜ እንገብሮ ትምህርትና ቀጻሊ ደጊመ ሰላም ምክትታል። Also፣ ኣብዚኣ እንተ ደኣ ተመልኪትና፣ Es fallen die Blätter von den Bäumen, es ist Herbst ማለት እዩ። ሕጂ ነዞም Hauptsatz ን Nebensatz ኣላጊብና ኮኔክት ክንገብሮ ኢና ማለት እዩ። እንታይ ማለት እዩ እንተ ደኣ ተመልኪትና፣ ኣብቲ ትርጉም እንተ ደኣ ኬድና፣ Es fallen die Blätter ማለት፣ Blätter ማለት ቆጽሊ ማለት እዩ። Bäumen ማለት ከኣ ኣግራብ ማለት እዩ። እቶም ኣቕጽልቲ ሲ ካብቲ ኣግራብ እንታይ ይገብሩ? ይወድቁ። Es ist Herbst ማለት Jahreszeiten ማለት እዩ። Herbst ማለት ከኣ ጽድያ ማለት እዩ። ኣብ መንጎ ዊንተር ኣብ መንጎ ሰመርን ዘሎ ማለት እዩ። ሕጂ እዚኦም ክልቲኦም እንታይ እዮም ተባሂሉ፣ እዚ obwohl ክንጥቀም እንተ ደኣ ኮይና፣ ከም ስግንጢር ሓሳብ ክኸውን ኣሎ። ከም ንኣብነት ኣነ ሓሚመ ኣለኹ ግን ስራሕ ክኸይድ እየ፣ ማይ ይሃርም ኣሎ ክንቀሳቐስ እየ እንተ ደኣ ንብል ተለና፣ ክልቲኡ ኣይሰማምዑን እዮም። ከም ስግንጢር ዝኾነ ሓሳብ እንተ ደኣ ኮይኑ obwohl ንጥቀም ማለት እዩ። እዚ ግን ባህርያዊ ዝሰማማዕ እዩ ማለት እዩ። እቲ ቆጽሊ ይረግፍ ኣሎ፣ ምኽንያቱ ጽድያ ስለ ዝኾነ ኢና ንብል ማለት እዩ። ሕጂ ከምኡ ኢልና ክንብል እንተ ደኣ ኮይና፣ ሕጂ ምኽንያቱ ክንብል እንተ ደኣ ኮይና፣ ካብዚኣ ሕጂ እዚኣ ክትኮን ኣይትኽእልን እያ፣ ምኽንያቱ ኣንጻር ስለ ዘይኮነ ማለት እዩ። እታ መልሲ ካብ በን ሰን እያ ክትኮን ማለት እዩ፣ weil ስለ ዘላ። ኣብዛ weil እዚኣ ግን እቲ ቨርብ ኣይኮነን ኢልና ኣብ ዝሓለፈ ዝነበረ ክላስና am Ende ክኸውን ኣሎ እቲ ቨርብ ኢልና ነርና። Am Ende ክኸውን ኣሎ። Ende ሕጂ እታ ቨርብ እዚኣ ትኸውን ኣላ ማለት እዩ። ኣብዚኣ ግን Herbst እያ ዘላ። Herbst ማለት ከዓ ጽድያ እያ፣ እዚ ክትከውን ኣይትኽእልን እያ ማለት እዩ። Nomen እዩ ዝኸውን ዘሎ እሱ ማለት እዩ። So, Es fallen die Blätter von den Bäumen, weil es Herbst ist ማለት ከዓ ትኸውን እታ መልሲ B ትኸውን ማለት እዩ። Also፣ ኣብዚኣ እንተ መጺና ከዓኒ፣ Alle Freunde werden zu meinem Geburtstag ማለት ክዕድሞም እየ፣ ኣብ ናተይ ዕለተ ልደተይ ሲ፣ እቶም ፍሬንድ ናተይ፣ እቶም ኣዕሩኽተይ ሲ ክዕድሞም እየ ክንብል እንተ ደኣ ኮይና፣ Alle Freunde werden zu meinem Geburtstag፣ zu meinem። ስለምንታይ ኣብዚኣ zu meinem ኢልና ኣለና? እዚ zu Dativ ስለ ዝኾነ ማለት እዩ። Lade ein ክንብል ኣይንኽእልን ኢና ሕጂ፣ ምኽንያቱ ኣብዚ werden ቨርብ ስለ ዘሎ። Eingeladen ከዓ ክንብል ኣይንኽእልን ኢና፣ einladen እውን ክንብል ኣይንኽእልን ኢና። Eingeladen ኢና ክንብል ማለት እዩ። Eingeladen ከዓ ንብል። Eingeladen። Alle Freunde werden፣ ምኽንያቱ እዛ werden ስለ ዘላ፣ እዛ werden ኣብ ስለ ዘላ፣ Partizip zwei ከዓ ንጥቀም ማለት እዩ። Perfekt Partizip zwei ንጥቀም። Partizip zwei እንተ ኮይኑ ከዓ፣ እታ einladen ዘሎ ከዓ eingeladen ትኸውን ማለት እዩ። ስለዚ እታ መልሲ ከዓ D ትኸውን ማለት እዩ። ሕጂ እዚ Partizip zwei ስለ ዝኾነ ማለት እዩ። Perfekt ከይ ስለ Passivsatz ይኸውን ኣሎ ማለት እዩ። Passivsatz ይኸውን ኣሎ፣ ምኽንያቱ ኣብ werden ስለ ዘላ ማለት እዩ። ኣብዚኣ እንተ ደኣ መጺና ከዓ፣ In Deutschland wohnen gerne alte Leute im dash። ሕጂ እዞም ዓበይቲ ማለት ኣብ ዶችላንድ እቶም ኣረግቶት ኣብ ምንታይ ክቕመጡ ይደልዩ ማለት እዩ። ኣብ ምንታይ ክቕመጡ ይደልዩ? ከምዚ ናይ መእለይ ናይ ዓበይቲ ሰባት ልዕሊ ዕድመ ዘለዉ ዝእለይሉ እንታይ ይበሃል? Älter ኣይበሃልኒ፣ Alternativ älter ኣይበሃልኒ፣ ማለት älter ዓብ ማለት እዩ። Alternativ ከዓ ምርጫታት ማለት እዩ። Altersheim ከዓ፣ Altersheim ማለት ከዓ ናይ መዕቆቢ ናይ ዓበይቲ ሰባት ማለት እዩ። ኣዴታትና ኣቦሓጎታትና ዝዕቆብሉ ሰብ ኣብ ዘሎ እሱ ከዓ Altersheim ይበሃል። እዚ alte Stadt ማለት ከዓ ኣረጊት ከተማ ማለት እዩ። ስለዚ እታ መልሲ ከዓ C ትኸውን ማለት እዩ። ኣብዚኣ እንተ ደኣ ቀጺልና ከዓ፣ Das Buch dash gerade gelesen። ሕጂ ኣብዚኣ እቲ Buch ኣርቲክል ናቱ እንታይ ዝወስድ? Es እዩ ዝወስድ። Es ዝወስድ እንተ ደኣ ኮይኑ፣ ሕጂ እቲ werde ክኸውን ከሎ እንታይ ዝኸውን ከዓ? Es ከዓ እንታይ ይኸውን? Wird እዩ ዝኸውን፣ wird ዝኸውን። ስለዚ እታ መልሲ ከዓ D ትኸውን ማለት እዩ። ስለምንታይ wird ንብል ኣለና? እዚ das ኣርቲክል ናቱ እዚ ፕሉራል ኣይኮነን ዘሎ፣ ሲንጉላር እዩ። Das ein፣ እታ ሓንቲ መጽሓፍ ማለት እዩ ዘላ። ሓንቲ መጽሓፍ እንተኮይና ከዓ es ኢና ንብል ማለት እዩ። ከምቲ ኣቐዲመ ዝበልክዎ es ንብል ማለት እዩ። Werden ክንብል ንኽእል ኢና፣ wurde ክንብል ኢና፣ werdet ከዓ ክንብል ንኽእል ኢና። ስለዚ እታ መልሲ ከዓ D ትኸውን ማለት እዩ። እዚ እውን ከምቲ ኣቐዲመ ዝበልክዎም Passivsatz፣ ብዛዕባ Passivsatz ካብ ቀጻሊ ሓንሽ ክብል። ኣብዚኣ Ich lese gerne Tageszeitungen, aber ich gehe dash ins Theater። ሕጂ gerne፣ ich lese gerne እንተ ኢልና ኣብዚ gerne፣ gerne ኢልና ናቱ ኮምፓራቲቭ ከዓ እንታይ እዩ? Liebe እዩ ማለት እዩ። ኣነ ናይ መዓልታዊ ጋዜጣ ምንባብ ይፈቱ፣ ግን ካብኡ ዝፈተኹ ከዓ ich gehe lieber ins Theater ከዓ ኣብ ክለብ ከዓ ክኸይድ ከዓ ደስ ይብለኒ ምባል ትጥቀመሉ ማለት እዩ። Liebe ከዓ ንብል ኮምፓራቲቭ እዩ እዚ ማለት እዩ። ኮምፓራቲቭ ናይ gern ከዓ liebe ይኸውን ማለት እዩ። ኣብዚኣ እንተ ደኣ መጺና ኸዓ እንታይ ትብል ዘላ? Am Montag habe ich gleich mein eine CD gekauft ማለት እዩ። ሕጂ ኣብዚኣ እዚ habe እንታይ እዩ? ኣብ ዝሓለፈ ዝነበረ ክላስና ወይ ናብ ቀዳሚ ኣቐዲምና ዝተምሃርና ነበርና፣ habe ኣኮዛቲቭ እዩ። ኣኮዛቲቭ ተደኣ ኮይኑ ግን ሕጂ እዚ etwas ማለት እዚ እንታይ ይኾን ኣሎ? ኣብዚኣ ግን እንታይ ክትከውን ዝግባእ ሕጂ? ኣብዚኣ ኸ ዳቲቭ እያ ክትከውን። ምኽንያቱ ኣነ እንታይ ይብሎ ኣሎ? Am Montag habe ich meinem Mann einen CD gekauft ማለት እዩ። Habe ich። ሕጂ እቲ ሰብኣይስ ከም ዝገዝእ ማለት እዩ። እዚ ሰብኣይ እዚ እንታይ ገይሩ? Meinem Mann eine CD gekauft ማለት እዩ። ሰብኣይስ ገዚእላ ማለት እዩ። ንመን ገዚእላ? ንዓይ ከም ዝገዝኣለይ ገይረ ይዛረብ ኣለኹ ማለት እዩ። እታ Mann ዘላ ሕጂ ሳልሳይ ኣካል ትኸውን ስለ ዘላ እንታይ ትኸውን? ዳቲቭ ትኸውን ማለት እዩ። ዳቲቭ ትኸውን። ስለ ዝኾነ ከዓ እቲ ኣርቲክል ናይ Mann ከዓ der ይኸውን ኣሎ ማለት እዩ። Der እንተ ደኣ፣ ሶሪ፣ dem ይኸውን ኣሎ። ኣብ ፐርሰናል ፕሮኖመን እንተ ደኣ ኮይኑ ከዓ እቲ den ዘሎ ከዓ ናብ እንታይ ይኸውን? ናብ meinem ይኸውን ማለት እዩ። ፖሰሲቭ ፕሮኖመን፣ ሶሪ፣ ፖሰሲቭ ፕሮኖመን ከዓ meinem ዋንነት ይኸውን ኣሎ ማለት እዩ። ናተይ ሰብኣይ፣ meinem ማለት ከዓ ናተይ ሰብኣይ ማለት እዩ። ስለዚ እታ መልሳ ከዓ meinem ትኸውን ማለት እዩ። እዚ ኣኮዛቲቭ እዩ። እቲ kaufen ኣኮዛቲቭ እዩ፣ ግን እቲ jemandem ማለት እቲ jemandem እቲ ሳልሳይ ኣካል ዝኸውን ዘሎ ንሱ እዩ ዳቲቭ ትኸውን ዘሎ ማለት እዩ። እዚ ኣብዚኣ ምናልባት እንታይ ትብል ዘላ እዚኣ ኸ ኮምፐርላቲቭ እያ ትኸውን ዘላ። Du ስለ ዘላ ኣብዚኣ nicht so viel Zigaretten sind ungesund ማለት ከዓ ብዙሕ ኣይተትክኽ ሽጋራስ ጥዕና ስለ ዘይኮነ ንምባል ንጥቀም እንተኾነ Du ስለ ዘላ ኣብዚኣ ግን rauch ኢና ማለት እዩ። Rauch nicht so viel፣ rauch ተዘይኮነስ rauch፣ rauch። እዚ ኢምፐራቲቭ ይበሃል፣ ኢምፐራቲቭ ይበሃል። Rauch ኢኻ ትብላ። Rauch nicht so viel ማለት እዩ። Rauch nicht so viel፣ ብዙሕ ኣይተትክኽ ንምባል ንጥቀመሉ ማለት እዩ። ኣብዚኣ ኸኒ die Fahrerin spricht gerade mit ንብል ዘለና ሕጂ። Mit ንብል ተዳሃሊና ኣብዚኣ፣ mit ንብል ተዳሃሊና ኦረዲ mit ዳቲቭ እዩ። ሕጂ ወላ ሓንቲ እዚኣ ክትኮን ኣይትኽእልን እያ፣ ዳቲቭ ስለ ዘይኮነት እዚኣ፣ እዚኣ ክትኮን ኣይትኽእልን እያ፣ ዳቲቭ ስለ ዘይኮነት። ካብተን ክኾና ዘለወን ሕጂ ካብዚኣን ካብዚኣን እያ። ሕጂ Polizisten ዲና ንበላ፣ Polizisten ኢልና ከዓ Polizisten ንብል፣ ምክንያቱ mit Polizisten እቲ ናይ ፖሊስ ማለት ፖሊስ ንምትሰ ዝኾና እዛ C ኻ C ንብል ማለት እዩ። ዳቲቭ ስለ ዝኾነ ማለት እዩ። ዳቲቭ ስለምንታይ ይኾን ኣሎ እንተኢልና ኸ እታ mit እያ ትገብራ ዘላ ዳቲቭ ማለት እዩ። Mit ኩሉ ግዜ ዳቲቭ ዝኾነ ዓይነት ይምፃእ፣ ብሓፂሩ mit ድሕሪኡ ዝመፅእ እቲ ፖሰሲቭ ፕሮኖመን ዳቲቭ እዩ። ዳቲቭ እዩ። እዚኣ ትመስል ናይ ሎሚ መዓልቲ ዝነበረ ትምህርትና። ጠቒማትኩም ትኮንኳ ተስፋ ይገብር። ኣብ ዘለኹሞ ሰላምን ጥዕናን ተመነኹ። ብኻልእ ትሕዝቶ ዝመፀኩም ሰላምኩም። ሼር ኣይነውሕድ፣ ላይክ ኣይነውሕድ፣ ሳብስክራይብ ከዓ ኣይንብቀቕ። ብሰለፍ ወደሓንኩም።